ህዝቢ ተመዛቢሉ ላስቲኩን ተደርቢዮ አብዘለሉ ግዛአት ሕገ መንግስታዊ ወሰን ናይ ትግራይ አብዘይ ተመለሰሉ ዘይ ሕጋዊ ምምሕዳራት በብቦቱ አብዘለውሉ መረጻ ክንገብሪና ማለት መረጻ ብዝብል ሽም ካሊ ትርጉም ካሊ ድሌት ካሊ ዕላማ ከህልዎ ዝኽእል እዩ ዝብል ስክፋት ከህልዎና ዘገድድ ኩነታት አሎ ማለት እዩ ቀዳማይ ነገር በትስምምዕነት መሰረት ኣብ ትግራይ ዘለው ዘይ ሕጋዊ ምምሕዳራት ክፈርሱ ነይርዎ ኣብ ምዕራብ ትግራይ ዘሎ ብፍላይ ኣብ ካልኦት እውን ብፍላይ ወሰናወሰን ኤርትራ ዘለው ግዛአታት ካብ ጫፍ ዲያቦ ክሳብ ጫፍ ዛላምበሳ ዘለው ግዛአት ኣብ ትሕቲ ወረርቲ ዘሎ መሬት ኣሎ ህዝብና ተመዛቢሉ ካብ ከባቢኡ ርሒቁ እዩ ዘሎ ገዝኡ ብሰላም ከኣት ዘይኽእል ህዝቢ እዚ ህዝቢ እዚ ኣብዚ ተደርበየሉ ኬንዳ ኮይኑ ክመርጽ ከግደድ አይብሉን እሱ ባዕሉ ናይ መረጻ መሰል ዘይኮነስ መሰረታዊ ናይ ሰብአዊ መሰሉ ምጥሓስ እዩ ዝኸውን ካብ ገዝኡ ባሪርካ መረጽ ኢልካ ክትገድዶ ኣይትኽእልን